بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه. وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد، فالسلام عليكم ورحمة الله وبركاته. ናይ ሎሚ ሕቶ ካብ ኣሕዋት ዝመጸ እንሻኣላህ ክንርኢ ክንፍትን ኢና። እዚ ሕቶ ከምዚ ዝስዕብ ይመስል። እንታይ ይብል ሓውና? ገለ ገለ ሰባት ሲ ኣብዚ እዋን እዚ ሰብ ምስ ሞቶም፣ ናይ ቀረባ ሓው ወላ ኣቦ ወይ ኣደ ዝኣመሰለ ምስ ሞቶም፣ ኣብቲ ፕሮፋይል ናቶም ጸሊም ናይ ምግባር ወይ ስእሊ ናቶም ብምግባር ናይ ሓዘን ምልክት ይገልጹ እሞ ኣብ እስልምና ከመይ እዩ ዝብል ሕቶ እዩ እንሻኣላህ። ወቢላሂ ኣስተዒን። ሸኽ ብን ዑሰይሚን ረሒመሁላህ ከምዚ ዝስዕብ ይብሉ። ኣብ እስልምና ዝተፈለየ ናይ ሓዘን ክዳን ጸሊም ይኹን ካልእ ሕብሪ ኣብ እስልምና ላ ኣስለ ለሁ፣ ከምኡ ዝበሃል የብልናን። ናይ ሓዘን ምልክት ከለር ኣብ እስልምና ላ ኣስለ ለሁ፣ የብልናን። ስለዚ ኩሉ ግዜ ክንጥንቀቕ ይግብኣና። እቲ ሓዘን ኢና ሊላሂ ወኢና ኢለይሂ ራጅዑን፣ ኣላሁመ ኣጅርኒ ፊ ሙሲበቲ ወኣኽሊፍኒ ኸይሩ ሚንሁ ኢልና እቲ ዝሞተና ሰብ ዱዓ ክንገብረሉ፣ ኢና ሊላህ ወኢና ኢለይሂ ራጅዑን ክንብል እዩ ዘለና እምበር፣ እቲ ጸሊም ወዲ ጸሊም እንዳገበርካ ኣብቲ ፕሮፋይል እንትርፊ እቲ ስእሊ ወይ ከዓ ናይቲ ዝሞተካ ጌርካ ሓዘንን ካልእን ዘዘክር ካብ እስልምና ዝወፀ ስለ ዝኾነ፣ እንሻኣላህ ካብዚ ነገር እዚ ክንርሕቕ፣ ካብዚ ነገር እዚ ክንገድፍ እዩ ዘለና እንሻኣላህ። ካበይ ዝመፀ እዩ ዝብል ሕቶ፣ እዚ ዓይነት እዚ ምናልባት ካብ በዓል ሺዓ ዝተወረሰ፣ ካብ ረዋፍድ እዚኦም ኣብ መንሀጅ ባጥል ዘለዉ፣ ኣብ መንገዲ ዝወፀ፣ እቲ መንገዶም ሕማቕ ዝኾነ፣ ካብ ሰለፍን ሳልሕ መንገዲ ዝረሓቑ፣ እዚኦም ኣብቲ ሰይድና ሑሴን ምስ ክሞቱ ኢሎም ኣብ ዓሹራ ዝገብርዎ፣ ብምሉኡ እቲ ዝገብርዎ ይኹኑ እቲ ካልእ ጸሊም እንዳገበሩ ናይ ሓዘን ምልክት ዝገብርዎ፣ እዚ ካብኣቶም እዩ። ስለዚ ጸሊም ንሕናም ፕሮፋይል ክንገብር እንከለና ንዕኦም ንመስል ኣለና ማለት እዩ። ንሓደ ኣህልል ባጥል ዘሎ ኸዓ ንዕኡ ክትመስል ከዓኒ ስለ ዘይፍቀድ፣ ንሕና ነቲኦም ሳልሒን፣ ነቲኦም ሰለፍን ሳልሕ፣ ዋላ እኮ በቲ ተግባሮም ተደይርከብናዮም፣ ንዕኦም በቲ ዝሓለፍዎ ክንመሳሰልን ክንፈትዎም ክንኽተልን እዩ ዘለና። እቲ ስእሊ ብምግባር ወይ ከዓ ጸሊም ኣብ ፕሮፋይል ናትካ ምግባር ካብ እስልምና ስለ ዘየለ፣ ኣስሊ ስለ ዘይብሉ፣ እንሻኣላህ ካብዚ ክንርሕቕ ይላበው። ወላሁ ተዓላ ኣዕለም። ሰላም ዓለይኩም ወረሕመቱላሂ ወበረካቱ።